سلام أملاخن تجان مرحنا يسوع كريستوسن مسكول لخاتكم يكون كبرات تختاتلتي أجلجلتنا زي أجلجلت وهبتيو سنة مكتتال كون لكم مدباتنا تكتاتلو بخبرية عدمكم نونا يوار كاتلاتشين وريوهن يم يسفرا يميهن بامر سوريا يكفاسي الجزيو مششقيا يسوس نو وريوهن يم يسفرا يميهن بامر سوريا يكفاسي الجزيو ምናልባት ሎም ዓልቲ ሒዜ መጽየ ዘለኹ መደብ ብዛዕባቲ ኣብ ዓለም ኣስፋሕፊሑ ዝርከብ ዘሎ ለበዳ ኮሮና ቫይረስ ወይ ድማ ኮቪድ-19 ዝበሃል ብዛዕባ እዩ። ኣብዚ እዋን እዚ ዘይተጨነቐ ወይ ድማ ዘይፈርሐ ዳርጋ የለን ክብል ይኽእል። ካብ መራሕቲ ሃገር ካብቶም ኣብ ስልጣን ዘለዉ ጀሚሩ ክሳብቲ ኣብ ስልጣን ዘየለ ተራሰብ ካብ መራሕቲ ሃይማኖት ጀሚሩ ክሳብቲ እምነት የብለይ ዝብል ሰብ ኮታ ካብቲ ሳይንቲስት ካብቲ ፈላጤ ዝብል ክሳብቲ ፍልጠት ዘይብሉ በዚ ጭንቀት እዚ ተዋሒድኩም ዘሎ ወይ ድማ በዚ ፍርሕ እዚ ተታሒድኩም ዘሎ ርዱ እዩ። በዚ ዘሎ ኩነታት ዘይስንብድ ዘይፈርሕ ሰብ ዘለዎ ኮይኑ እውን ኣይስምዐንን። ምናልባት ከምኡ ዓይነት ሰብ ዘይፍርሆ ዘይሰንብዶ እንተዳሃልዩ ምናልባት ነቲ ኩነታት ብርግፅ ጽቡቕ ገይሩ ዘይተረድአ ሰብ ወይ ድማ ናይቲ ኩነታት ሳዕቤን ፀቢቑ ዘይተረድአ ሰብ ጥራይ ክኸውን ዝኽእል ኢለ ይሓስብ። ልክ ኣብ ከምዚ ዓይነት ጭንቀት ክንከውን ከለና ድማ ክንሓስብዎ ንኽእል ወይ ድማ ወይ እንታይ ኮን ይመጽእ ይኸውን ኢልና ንሓስብ ኢና ማለት እዩ። ኣብ ቃል ኣምላኽ ኣብ ዕብራውያን ምዕራፍ 13:5 ከም ዝብል ጽሑፍ ኣሎ። ኣይከሓድገካን ከተውን እሽሻይ ክብለካን ኢሉ ኣሎ። ብርግጽ እግዚአብሔር ምሳና ኣሎ፣ ሕጂ እውን ተስፋ ኣሎ። እግዚአብሔር ቀደም ኣብ ዓለም ቅድሚ እዚ ግዜ እዚ ብዙሓት ሕማማት በሽሓት ብሚልዮናት ዝቁጸሩ ሰባት ዝቐዝፉ ብዙሓት ነፍሳት ዝወድኡ ሕማማት ተላዒሎም ነይሮም እዮም። ግና ብግዚኦም ጠፊኦም ዝሓሸ ግዜ መጽኢ ኣብ ዓለምና ካብ ተራእዩ ብፍላይ ብጸሊም ሞት ዝፍለጥ ወይ ድማ ብላክ ዴዝ ዝበሃል ሚልዮናት ሰባት ኣብ ዓለም ከም ዘጥፍአ ፈለጢና ኣብ 1910ታትን ዝተላዓለ ድማ ብስፓኒሽ ፍሉ ዝበሃል ድማ ክሳብ 50 ሚልዮን ዝኣክል ህዝቢ ዓለም ከም ዘጥፍአ ፈለጢና። ስለዚ ኩሉ ግዜ ከምዚ ዓይነት ነገራት ይመጽኡ ብድሕሪኡ ከዓ ናይ እግዚአብሔር ምሕረት ብድሕሪኡ ድማ ናይ እግዚአብሔር ሰናይ ነገር ይመጽእ ማለት እዩ። ኣብዚ ሓሳበይ ክዛረብ እንከለኹ ሎም መዓልቲ ካብ ኣምላኽ ዲመጽኡ ወይስ ካብ ሰይጣን ዲመጽኡ ዝሕማም ኢለ ክምልስ ንዑውን ዝኾን ሓሳብ እውን ኣይኮንኩን ሒዘ መጽእ ዘለኹ። ግና እቲ ሓሳበይ ግና እንታይ እዩ ተስፋ ከም ዘሎ እግዚአብሔር ተስፋ ከም ዝሃበና በዚ ነገር እዚ ሞዳእታ ከም ዘይከውን ወይ ድማ በዚ ነገር እዚ ኩሉ ነገር ከም ዘይነበረ ከም ዘይከውን ግን መጽሓፍ ቅዱስ እንታይ ከም ዝብል ንምርኣይ እዩ ተሓሳቢ ማለት እዩ። ነዚ ሓሳብ እዚ መበገሲ ምእንቲ ኮነና ትማሊ ክንነብርን ከለና ትማሊ እንታይ ከም ንኾን ከይፈለጥና ኢና እስካሎም መዓልቲ ነቢርና ሎም መዓልቲ ንነብር ዘለና እንታይ ከም ንኾን ከይፈለጥና ብተስፋ ግና ንነብር ኣለና። ንጽባሕውን እንታይ ከም ንኾን ከይፈለጥና ብእምነት ብእግዚአብሔር ንነብር ኣለና። ስለዚ ንህይወት ሰብ ኩሉ ግዜ ዘንብሮ ናይ እግዚአብሔር ምሕረት ናይ እግዚአብሔር ሓልዮት ስለ ዝኾነ ነቲ እንነብሮ ዘለና ግዜ ከመይልና ክንነብር ከም ዝግበአና እግዚአብሔር ጥራይ ብምሕረቱ ዘንብረና። ስለዚ መጽሓፍ ቅዱስና
ዝብሎ ሓሳብ ንምጥቃስ ብፍላይ ኣብ ማቴዎስ ምዕራፍ 24 ሓደ ዝተጠቕሰ ጥቕሲ ኣሎ ብዛዕባ እቲ ኣብ መወዳእታ ዘመን ክኸውን ዘለዎ ነገራት ብርግጽ እዩ ሓደ ምልክት ሓደ ናይ መወዳእታ ዘመን ክጋጥም ዘለዎ ምልክት ከም ዝኾነ ይኣምነ እዚ ኣጋጢሙ ዘሎ ምኽንያቱ ድማ ኣብ እዋን ሕርሳ ክቐርብ እንከሎ መጀመርያ ቅልውላው ክሕዛ እንከሎ ከመይ ዓይነት ቅርጸት ከመይ ዓይነት ምልክታት ከም ትርኢ ትፈልጥ እያ ጎይታ ድማ ደቂ መዛሙርቱ ተኣኪቡ ኣብ 24 ማቴዎስ ክዛረቦም ከሎ ከምዚ ኢልዎም ውግእን ወረውግእን ክሰምዑ ይኹን ኢሉ ረኣዩ ኣይትሰንብዱ እዚ ኩሉ ክኸውን ብግዲ ኢልዎም ውግእን ወረውግእን ክኸውን እዚ እውን ክሰምዑ ይኹን ረኣዩ ኣይትሰንብዱ እዚ ኩሉ ክኸውን ብግዲ ኢልዎም ግና ከመወዳእታ ገና እዩ ኢሉ ድሕሪ ድማ ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓል ኣብ ቦቦቱ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዚ ኩሉ ዝጠቕሶ ዘሎ መጽሓፍ ቅዱስ ምልክታት ናይ መወዳእታ ዘመን ምዃኑ መጽሓፍ ቅዱስ ይሕብረና ኣሎ ግና እንታይ እዩ እዚ ኩሉ ግና መጀመርያ ቅልውላዊ እቲ ቅልውላው ናይ መጀመርቱ ምዃኑ እዩ ዝሕብረና ዘሎ እዚ ሓሳብ እዚ ክንዛረብ ከለና ወይ ድማ ብዛዕባ እዚ ኮቪድ-19 ወይ ኣብ ዓለም ኣጋጢሙ ዘሎ ፌራ ቅልውላው ክንዛረብ ከለና ክንጥንቀቐሉ ዝግበአና ነገር ዘሎ ኮይኑ ይስምዐኒ ከም ናተይ ሓሳብ መጀመርያ ኣላጎራይዝ ምግባር ወይ ድማ ምንፋስ መንፈሳዊ ስእሊ መሃብ እዚ እኮ ከምዚ እዩ እዚ ስለ ዘጋጠመ ስዒቡ እዚ ከጋጥም እዩ ኢልካ ምስላዊ ዝኾነ ወይ ድማ ስእላዊ ዝኾነ ትርጓሜታት ሂብካ ካብቲ መጽሓፍ ቅዱሳዊ ዓምዱ ኣውፂኻ ካልእ ትርጓሜ ከይወሃቦ ምጥንቃቕ ድሊ እዩ በቲ ካልእ ድማ መንፈሳዊ ጥራይ ጌርካ ዘይኮነሲ በቲ ካልእ ድማ ስጋዊ ጥራይ ምድራዊ ጥራይ ጌርካ ከዓ ጀስ ሕማም እዩ መፂ ነይሩ ቅድሚ ሕጂ ጠፊ እዩ ሕጂ ከዓ ፈውሲ ክርከቦ ይኽጠፊ እዩ ኢልካ ከዓ ብጥራይ ድማ ዘይምሕሳብ ግና ሚዛናዊ ዝኾነ ኣካይዳ ሚዛናዊ ዝኾነ ሓሳብ ክህልወና ብጣዕሚ ኣገዳሲ ኢለ ይሓስብ ምክንያቱ ከም ሚዛናውነት ዝመስልዎ ነገር ስለዘየለ ሓደ ሰብ ናብ ሓደ ጫፍ እንተደኣ ከይዱ ነቲ ዝሁቦ ሓሳብ ተዛብዐ ወይ ድማ ናብ ሓደ ነገር ቅርጽ ዝሓዘ ጥራይ ዝኸውን ወይ ድማ በታ አንጻሩ ድማ ነቲ ሓደ ጥራይ ክድግፍ ኢሉ ነቲ ሓደ ሓሳብ ተዳሂካዮ ኩሉ ግዜ ሚዛን ኣይሕሉን እሞ ሚዛናዊ ዝኾነ ሓሳብ ክንሓስብ ጽቡቕ እዩ ብርግጽ ምልክት መወዳእታ ዘመን እዩ ብርግጽ ድማ ንሕና ከዓ ክንገብሮ ዝግበአና ክንጥንቀቐሉ ዝግበአና ኢድና ምሕጻብ ተኾይኑ ኢድና ምሕጻብ እዚ ኢታት ክንሓስብ ጽቡቕ እዩ ኢለ ይሓስብ ሚዛናውነት ኣገዳሲ ስለ ዝኾነ ግን ከምዚ ክብሎ ዝጸናሕኩ እዚ ምልክት ሓደ ምልክት ናይ መወዳእታ ዘመን እዩ ካብልናዮ ኣብ ዓለምና ሎሚ እንሰምዖ ዜና ከፊትካ እንተደኣ ሰሚዕካ ዘፍርሕ ነገር ልብኻ ምሽት ዘብለካ ከመይ ኢሉ ይኸውን ኣሎ ዘብለካ ነገራት ኢና ንሰምዕ ተስፋ ዘቁርጽ ኢና ንሰምዕ ብገለ ሃገራት ኩናት ከም ተጀመረ ትሰምዕ ብገለ ቦታ ሕማም ከም ዝመጸ ትሰምዕ ብገለ ምንቅጥቃጥ መሬት ከም ዝኾነ ትሰምዕ ብኻልእ ከም ዝኾነ ትሰምዕ እቲ ንሰምዖ እቲ ኣብ እዛንና ዝበጽሕ ወረታት ኩሉሲ ኣዝዩ ተስፋ ዘቁርጸካ ወይ ድማ ምንም ተስፋ ዘይሂበካ ልብኻ ምልሕ ዘብለካ ነገራት ኢኻ ትሰምዕ ወላ ኣብ ከም ዝኾነታት ግና ኣብ እግዚአብሔር ተስፋ ኣሎ እግዚአብሔርሲ ስቲል በተስፋ እዩ ዘንብረና ዘሎ ትማሊ ኔርና ሎም መዓልትለና እዝውን ጽባሕውን ሓሊፉሲ ካልእ ነገር ክኸውን ከሎ እግዚአብሔር ከም ዘንብረና ኢና ንፈልጥ ማለት እዩ ስለዚ እቲ ተስፋ ዝበሃል ነገር መጀመርያ ክንሕዞ ዝግበአና ነገር ኮይኑ ይስምዐና ማለት እዩ ኣምባቆም ሓደ እዋን ከምዚ ኮይኑ ከምዚ ኢሉ ድማ ተዛሪቡ ኣብ ኣምባቆም ዘሎ ጥቕሲ ምዕራፍ 3 ኣምባቆም ጥቕሲ 16 ጀሚርና ተንቢብናዮ ከምዚ ይብል ሰማዕኩ ከብደይካ አንቀጥቀጠ ከናፍረይ በቲ ድምፂ አንፈጥፈጠ ቁንቁን ኣብ ዕጽምተይ ኣተወ በታ መዓልቲ ጸበባኻ ነቲ ህዝቢ ዝገጥመሉ ክሳብ ዝመጽእ ትም ኢለ ክጽበስ ክሳብ ታሕታይ አንቀጥቀጥኩ ወንበለስ ኣይክትዕንብብን ኣብ ኣታኽልቲ ወይኒ ፍረ ኣይክህሉን ፍረ ኣውሊዕ ክጠልም ግራሁ ምግቢ ኣይክህብን እዩ ኣባጊዕ ካብ ደንበ ክጠፋ ኣሓውን ካብ ደንቤታት ክስኣናየ ኣነ ግና ብእግዚአብሔር ባህ ክብል በኣምላኽ ምድሓነይ እልል ክብል እግዚአብሔር እቲ ጎይታ ሓይለይ ንሱ ነጋረይ ከም ናይ ኢራብ ይገብረን ኣብቲ በሪኽ ቦታ ይውን ከም መላልሰኒ እዩ ኢሉ ለዚ ኩሉ ንሪኦ ዘለናሲ ተስፋ ዘይህብ ነገራት እዩ ግና እግዚአብሔር ሓይልና እዩ ግና ጎይታ ንሱ ሓይልና እዩ እተን ኣእጋርና ከም ናይ ኢራብ ክገብር ዝኽእል እተን ደኺመን ወለል ዝበላ ኣእጋርና ከፋጥነን ዝኽእል እግዚአብሔር ኣሎ ብተስፋ ቆሪጽና ክንከውን ንኽእል ኢና ሓዋተይ ብዝሞቱ ዘለዉ ሰባት ብዝጠፍኡ ዘለዉ ነፍሳት ኩሉ ጎሂና ክንከውን ንኽእል ኢና ግና እግዚአብሔር ስቲል ሕጂውን ተስፋ ኣለዎ ኣብ ኣምላኽ ኩሉ ግዜ ተስፋ ኣለዎ ሰባት ከም ቆጽሊ ክረግፉ ከለዉ
ደስ ዝብል ነገር ኣይኮነን ሰባት ክሞቱ እንከለው ክሰምዑን ከለኻ ባህ ዝብለካ ነገር ኣይኮነን ግና ስቲል ኣብ እግዚአብሔር ተስፋ ኣሎ ስቲል ኣብ እግዚአብሔር ምሕረት ኣሎ ኣብ እግዚአብሔር ኩሉ ግዜ ናይ ምሕረት ኣዳው ተዘርጊሐን ኣለዋ ነዚ በዚ ዝኸውን ዘሎ ነገራት ምናልባት ስንቢድና ፈሪሕና ተሸቁሪርና ክንከውን ንኽእል ኢና ብርግጽ ዝኸውን ዘሎ ነገራት ከቢድ ስለ ዝኾነ ከፍረህና ጉቡ እዩ ግና ኣብ እግዚአብሔር ምሕረት ኣሎ እቲ ኣጋጢሙ ዘሎ እንታይ እዩ ኢልና እንተዳ ሓሲብና እቲ ኮቪድ-19 ወይ ኮሮና ቫይረስ ዝበሃል መዚ ዘሎ ሓደ ፌራ እዩ ወይ ድማ ፌራ ዝብል ቃል ክጥቀም ከለኹ ወይ ለበዳ ሓደ ፓንደሚክ ካብ ሰብ ናብ ሰብ ተላቢዑ ድሮ ቀልጢፉሲ ኣሽሓት ሰባት ክልብድ ዝኽእል ብዙሓት ሰባት ክሕምም ዝኽእል ነገር እዩ ኣብ ዓለም መፅዩ እዚ ክኸውን ከለኻ ብርግጽ ኣዝዩ ዘፍርሕ እቲ ውድብ ጥዕና ዓለም ካብ ዝሃቦ መግለጺ ቀዳሞት 100,000 ሰባት ንኽሓሙሲስ ከባቢ 67 መዓልታት ወሲድሎም እቶም ካልኣይ 100,000 200,000 ንኽበጽሑ ድማ 11 መዓልታት ጥራይ ወሲድሎም ሳልሳይ 100,000 ንኽበጽሑ 300,000 ንኽበጽሕ 4 መዓልታት ጥራይ ወሲድሎም ሕጂ እቲ ፓተርን ኣካይዳ ናይቲ ምልባዕ ኣካይዱሲ ኣዝዩ ፍጡን ኣዝዩ ቁልጡፍ እዩ ዘሎ ማለት እዩ ስለዚ ከምኡ ክኸውን ከሎሲ ሰብ ንሰብ ንኽቐርብ ኣዝዩ ዘፍርህ ሰብ ንሰብ ብሓንሳብ ንኽኸይድ ኣዝዩ ዘሰንብድ ኩነታት እዩ ማለት እዩ እዚ ከምዚ ዓይነት ኩነታት እዚ ከሰንብደና ከፍርህና ግዴታ እዩ ግና ኣብ እግዚአብሔር እንታይ ንብላ ኣለና ምሕረት ኣሎ ግና ኣብ እግዚአብሔር እንታይ ኣሎ ተስፋ ኣሎ ሎሚ ንሓድሕድና ኣጅኻ እንበሃለሉ ሎሚ ሓወይ ኣጅኻ እዚ እውን ክሓልፍ እዩ ሓፍተይ ኣጅኺ እዚ እውን ክሓልፍ እዩ ካብ እግዚአብሔር ምሕረት እንልምነሉ እንጽልየሉ ዘመን ስለ ዝኾነ እግዚአብሔር ነዚ ግዜ እዚ كحلفلنا خنصلي ኣብ ቅድሚኡ ክንወድቕ ይግበአና ኢለ ይሓስብ ስለዚ ዓለምና እንተሪእናዮ ልዕሊ ሕማም ምስ ሓለፈ ድማ ከጋጥም ዝኽእል ቀውሲ ከጋጥም ዝኽእል ፋይናንሻል ምጣነ ሃብቲ ናይ ዓለም ከመይ ከም ዝወድቕ ሩድ እዩ ሓደ ቫይረስ ኣትዩሲ ኣብ ሙሉእ ሆስፒታላሲ ክሳብ ናይ ሕክምና ሰባት ክሳብ ዝሓሙ ዝበጽሕ ዘሎ ሕማም ስለ ዝኾነ ብርግጽ ዘፍርህ ግና ኣብ እግዚአብሔር እንታይ ንብላ ኣለና ተስፋ ኣለና እዚ ዘለናዮ ዘመን ምልላይ ተቀዳማይ ኣገዳስ ነገር እዩ ዘመንና ምፍላጥ ዘመንና እዋንና ምፍላጥ ኣገዳስ ነገር እዩ ምክንያቱ እንታይ ዓይነት ዘመንና ነብር ዘለና እንተልና ኣብቲ ናይ መወዳእታ ዘመን ዘለና ሰባት እዩ ጳውሎስ ነቶም ሰባት መልእኽቲ ክሰደሎም ከሎ ቀሪቡ እዩ ደፊሩ ይብል ነይሩ ኮይኑስ ኣበናይ ዘመን ከም ዘለና ክርድአና ኣገዳሲ እዩ እዚ ክኸውን ከሎሲ ሓደ ደወል ናይ ምጽኣት ጎይታ ሓደ ቃጭል ናይ ምጽኣት ጎይታ ሓደ ምልክት ናይ ምጽኣት ጎይታ ይመጽእ ከም ዘሎ ምርዳእ ኣገዳሲ መጀመርያ ግን ካብ ሕልፍ ኢልናታ ኣብ ማቴዎስ ምዕራፍ 24 ጥቕሲ 6 ዘንበብና ውግእን ወረግእን ክሰምዑኩም ምስ በለሲ ረአዩ ኣይትሰንቡዱ ኢልና ኣሎ ጎይታ ዝበለና ክልተ ቃላት ኣገዳስቲ ሓሳባት ኣሎ ረአዩ ኢልና ኣሎ መጀመርያ ዝርአ ነገር ኣሎ ማለት እዩ ዝርአ ነገር ኣጋጢሙሎ ማለት እዩ እቲ ካልኣይ ድማ እንታይ እዩ ኣይትሰንቡዱ ኢልና ኣሎ ጎይታሲ ርኢና ከመይ ጌርና ኢና ዘይሰንብድ ግና እንታይ ኢልና ኣሎ ኣይትሰንቡዱ እቲ ነገር ከም ዘጋጥም ጎይታ ይፈልጥ እዩ ነገራት ኣብ ዓለም ብዙሕ ነገር ከም ዝቕየር ይፈልጥ እዩ ግና እንታይ ይብላሎ ኣይትሰንቡዱ ብለናሎ ለዚ ንሕና ድማ እዚ መወዳእታ ናይቲ መወዳእታ ምልክት ቃጭል ደወል ካብልናዮ እንታይ ክንገብር ኣለና ክንስንብድ ኣይግበአናኒ ክንፈራህ ኣይግበአናኒ ምክንያቱ ምሕረት እግዚአብሔር ብዙሕ ስለ ዝኾነ ማለት እዩ ብዙሕ ግዜ ኣብ መጽሓፍ ቅዱስ ተጻሒፉ ካብ ዘሎ ከምዛ ዓይነት ለበዳ ብፍላይ ድማ እስራኤላውያን ኣብ ግብጺ ከም ባሮት ኮይኖም ክነብሩ ከለዉ ንግብጺ ብፌራ ከም ዝወቕዓ መጽሓፍ ቅዱስ ይሕብረና እዩ ኣብ ብዙሕ ናይ እግዚአብሔር ቃል እንተራእይና ድማ ቅድሚኡ ፌራ ከይዱ ከም ዝወቕዖም ኣምባቆም ከነብቦ ፀናሕና ምዕራፉን ፌራ ከም ዝሃረሙ ነቲ ሰብ ኢና ንርኢ ብፍላይ ኣብ ጥቕሲ 5 ኣምባቆም ምዕራፍ 3 ተርእይናዮሲ ቅድሚኡ ፌራ ከደ ረስኒ ድማ እግሪ ወፀ ይብለና ማለት እዩ ግና እንታይ ኢሉ ኣምባቆም እዚ ኩሉ እንዳኾነ ከሎ ግና ኣነ ግና እግዚአብሔር ጎይታ ሓይሊ ታገብረ ሕጎስ ኢሉ እቲ ኩነታት ስለ ዘሕጉስ ዲ ኣይኮነን ኣብ እግዚአብሔር ምሕረት ስለ ዘሎ እዩ እቲ ኩነታት ደስ ስለ ዘብል ዲ ኣይኮነን ግና ኣብ ኣምላኽሲ ተስፋ ስለ ዘሎ እዩ ከምኡ ገይሩ ማለት እዩ ባር እዚ ኣገዳሲ ነገር ቀዳማይ ለዝሓስቦ ኣነ እንታይ እዩ ካብ ዝመሃሮ እንተልና ዘመንና ምልላይ እዋንና ምፍላጥ ጊዜና ኣበናይ ዘመን ንነብር ከም ዘለና ክነለሊ እግዚአብሔር ዕድል ዝሃበና ኮይኑ ይስምዕኒ እቲ ካልኣይ ኣገዳሲ ለዝሓስቦ ድማ እንታይ እዩ ነቲ ነገራሲ ብግቡእ ነሜኻ ክትገብሮ ዝግበአካ ነገር ምግባር ምፍላጥ ኣገዳሲ ኢለ ይሓስብ ምክንያቱ ገለገለ ሰባት ኣነኮ ክርስቲያን እየ ሕማም ኣብ ጥቃይ ኣይቀርብኒ ኣነኮ እምነት ኣለኒ እዚ ኣይትንክፈንን እዩ ገለ ክብሉ ይኽእሉ እዮም ብርግጽ ጽቡቕ እምነት ምህላው ጽቡቕ እዩ ከምኡ ምእማንካ ግና
እግዚአብሔር አምላክካ አይትፈታቱን ነው ከም ዝበለ ጎይታ እግዚአብሔር ተዘይፈተንና ይኻ ጽቡይ ምክንያቱ ጽባሕ ንጎሲ በትሕማም ምስተለኸፍና እግዚአብሔር አናባኻ አሚነ ከምዝ ኮይነ ካብ ምባልሲ ንሕና ክንጥንቀቕ ዝግበአና ነገር ኮይኑ ይስምዓኒ ብፍላይቶም ናይ ጥዕና ማእከላት ዝህቡና መምርሒታት ምኽታል ኣዝዩ ኣገዳሲ እዩ እቲ ክንጥንቀቐሉ እቲ ክንገብሮ ዝግበአና ነገራት ኣጸቢቕና ክንገብር ይግበአና ኢለ ይሓስብ ገዛና ክንሪዕ ዕድል ሂብና ኣሎ እዚ ግዜ እዚ ብዙሕ ሰብ ኳራንቲን ኮይኑ ኣብ ገዝኡ ኮፍ ክብል ከሎ ስራሕ ዘይብሉ ወይ ድማ ኣብ ገዝኡ ኮይኑ እንዳሰርሐ ምስ ስድርኡ ግዜ ረኺቡሎ ኣብ ገዝኡ ኮፍ ክብል ግዜ ረኺቡሎ ለዚ ነቲ ዕድል ረኺብዎ ዘሎ ክትጥቀመሉ ነቲ አይዞሌትድ ኮይኑ ዘሎ ካብ ማሕበራዊ ነገራት ናብቲ ፖመንታዊ መንገዲ ርእሲ ክትጥቀመሉ ርእሱ ክርኤሉ ስድርኡ ክርኤሉ ናብ እግዚአብሔር ድማ ልዕሊ ኩሉ ክመለሰሉ ጸሎት ዘብዝሐሉ ቃል አምላኽ ዘብዝሐሉ ምስ እግዚአብሔር ዝዘራረበሉ ግዜ ዝሃቦ ይመስልሞ በዚ ነገር ዝውን ክንሓስብ ኣዝዩ ኣገዳሲ እዩ ኣብ መጽሓፍ ቅዱስ እግዚአብሔር አምላኽካ ዘይምፍታን ኣነኮ እምነት ኣለኒ ከምዚ ኣይከውኒ ክትብል ከለኻሲ ጎይታ ሰይጣን ክፍትኖ ኣብ ላዕሊ በርህ ምስ ወሰደስ ወደ አምላኽ ትኾንካስ መልእኽቲ መጽኦም ኣዳዎም ዘርጊሖም ክቕበሉ ኻንታን ውድቅ ኢልዎ ውድቅ ናብዚ ኢልዎ እንታይ ኢሉ መሊሱሉ ጎይታ እንተኢሉ እግዚአብሔር አምላኽካ ሆና ይተፈታተሉ ተጻሒፉሉ ለዚ ንአምላኽ ተዘይፈቲና ያጽቡን ሕጽብ ተሊና ንተሐጽብ ክንእከብ ተዘይብልና ኣይንተኣከብ እንተ ደኣ ክንውሸብ አለና ኮይኑ ኳራንቲን ክንከውን አለና ኮይኑ ወሸብ ነቲ ኳራንቲን ንግበር ኳራንቲን እውን ኣብ መጽሓፍ ቅዱስ ኣብ ሓደ ጥቕሲ ኣብ ኢሳይያስ ጥቕሲ 26 እንታይ ኢሉ ቁጣ እግዚአብሔር ክሳብ ዝሓልፍሲ ማዕጾ ካዕጾ ኮፈል ኢልዎ እታ ጥቕሲ ከም ትብል እምበኣርሲ ኣታ ህዝበይ ኪት ናብ ሕልፍኝእቶ ማዕጾኻ ከዓ ድማ ብድሕሪኻ ዕጹ ቁጣዓ ክሳብ ዝሓልፍ ንቁርብ ግዜ ተሓባ ኢሉ ሕጂ እቲ ክንሕበአሉ ኮፍ ክንብለሉ ገጽና ኣብ ቅድሚ እግዚአብሔር መሊስና ንእግዚአብሔር ጥራይ እንጥምተሉ ናይ እግዚአብሔር ቁጣዓ ክሳብ ዝሓልፍ ኣብ ገዛና እንዕጸወሉ ግዜ እውን መጽሓፍ ቅዱሳዊ ስለ ዝኾነሲ ነቲ ዝበሃልና መምርሒታት ምኽታል ኣዝዩ ኣገዳሲ ስለ ዝኾነ እግዚአብሔር አምላኽ ነቲ ዘመንና ከነለሊ ካልኣይ ድማ ክንገብሮ ዝግበአና ነገር ክንገብር ኣገዳሲ እዩ እቲ ሳልሳይ ነገር እታ ኣርእስቲ ናይቲ ሓሳብ ዝኾነት እንታይ ተስፋ ዝብል ስለ ዝኾነ ተስፋ ኣለና ተስፋ ሓንቲ ተስፋ ይብና ጎይታ ሰጋ እንታይ ተስፋ ህይወት ያ ተዋሂባትና እንተሞት እኮ ብህይወት ክነብር ተባሂሎ ዘሎ ተስፋ ንሱ ይተዋሂብና ብርግጽ ሞት ኣይፈርሕኒ ክርስቲያን ግን አንተ ሞትና ግን ተስፋ ኣለና ካብዚ ብመቕጻል ድማ እግዚአብሔር አምላኽ ዝሃበና ተስፋ እንታይ እንተይልና ነቲ ዝሃበና መልእኽቲ ንሰባት ሎሚ ኣጆኻ ብምባል ተስፋና እንባዝሐሉ ሎሚ ኣጆኹም ብምባል ንኻልኦት ሰባት ናይ እግዚአብሔር ምሕረት እንርኤሉ ሎሚ ኣጆኹም ብምባል ንዝተፈላለዩ ሰባት እግዚአብሔር ከም ዘሎ ምሕረቱ ከም ዘይተወደአ ነዚ ተስፋ እዚ ነብዝሓሉ ግዜ ይተዋሂብና ዘሎ ለዚ ኩነታት ኣጋጢሙሎ ነገራት ከም ዝኾይኖም ኣለዎ ኣብ ዓለምና ዓቢ ቅልውላው ኣጋጢሙሎ መጀመርያ እግዚአብሔር ዝምህረና ነገር ብቐሊሉ እንተዳህሊ ዘመንና ከነለሊ ኣበየናይ ዘመን ከም ዘለና ክንፈልጥ ምክንያቱ ዓቢ ደወል ናይ ምጽኣት ዓቢ ደወል ቃጭል መጀመርያ ነገር ምዃኑ ይነግረና ኣሎ ጓለንሰይተ ተሓረስን ከላ መጀመርያ ቅልውላው ከም ዝበሎ እዚሲ ሓደ ምልክት ይህበና ከም ዘሎ ምፍላጥ እቲ ኸላይ ድማ ነገራት ብግቡእ ኣተሓዛ ክንሕዞም ከም ዘለና ለዚ እቲ ክንገብሮ ዝግበአና ነገር ብልክዕ ክንገብሮ በቲ ዝተዋሃበና ነገር መምርሒታት ተኸቲልና ክንከይድ ኣገዳሲ እዩ ማለት እዩ እቲ ሳልሳይ ዝዓበየ ነገር ይብል ሓስቡ ድማ እዚ እውን ሓሊፉሲ ተስፋ ከም ዘሎ ተስፋ ናይ ዘለዓለም ህይወት ኣሎ ተስፋ ናይ ወንጌል ንሰባት ኣጆኹም እንብለሉ ተስፋ ሂብና ኣሎ እግዚአብሔር ነቶም ተጨነቁ ሰባት ነቶም በዚ ሕማም እዚ ዝሓልፉ ዘለዉ ኣብ ዝተፈላለዩ ሃገራት መቕዘፍቲ ዝኾኑ ዘሎ ብፍላይ ኣብ በዓል ጣልያን እስጳኛ ቻይና ኣብ ካልኦት ኣብ በዓል ኢራን ዘጋጥም ዘሎ ነገራት ንዝርኢናሲ ኣብ ቅድሚ እግዚአብሔር ቀሪብና ኣጆኹም እንብለሉ ግዜ ዕድል ተዋሂብና ስለ ዘሎ ኩሉ ግዜ ንኣምላኽ በቲ ዘለና ነገር ምስጋን ስለ ካልኦት ድማ ምጽላይ ኣብ ቅድሚ ምቕራብ ኣገዳሲ ኢለ ይሓስብ ማለት እዩ እዚ እቲ ንመሃሮ እቲ እግዚአብሔር ዝብለና እቲ እግዚአብሔር ዘርኤና ዘሎ ነገራት ኣጽቢቕና ርኢና ታኽንገብር ከም ዝግበአና ክንሓስብ ጽቡቕ ኢለ ይሓስብ እግዚአብሔር ድማ ንኩሎም ሓይሊ ጉልበት ከብዝሕሎም ነቶም ዝደኸሙ ነቶም ዝተሰነፉ ነቶም ጥዕና ዝሰኣኑ ድማ ብኢየሱስ ክርስቶስ እግዚአብሔር ሆይ ንስኻ ናይ ፈውስ ኢድካ ክዝርግሐሎም ይጽልይ እግዚአብሔር ሓይሊ ክትቦም ጉልበት ክትቦም ንዝፈርሑ ንዝሰንበዱ ድማ እግዚአብሔር ተስፋ ኣብ ውሽጦም ከተሕድስ ገጽካ ክትመልሰሎም ይጽልየና ብጎይታ ብኢየሱስ ክርስቶስ ናይ እግዚአብሔር ሓይሊ ኣብ ልዕሊ ነፍሲ ወከፍ ሰብ ኮይኑሲ ሎሚ እግዚአብሔር ሆይ ነቲ ዝሰንበደ ነቲ ዝፈርሐ ነቲ ሓይሊ ዝሰኣነ ሰብ እግዚአብሔር ምሕዳስ ክኾን ይጽልይ ብሽም ኢየሱስ ክርስቶስ ክብሪ ንዓኻ ይኹን
ጥማት አቃጥሎን አሯፋችን ኢየሱስ ብቻ ነው ተስፋችን ለእኛ ግን መጠለያችን እግዚአብሔር ነውና የዋርካ ጥላችን እግዚአብሔር ወሬው ሁሉ የሚያስፈራ የሚሆን በምድር ዙሪያ እየገፋ ሲሄድ ጊዜው መሸሸጊያ ኢየሱስ ነው ወሬው ሁሉ የሚያስፈራ የሚሆኑ በምድር ዙሪያ እየገፋ ሲሄድ ጊዜው መሸሸጊያ ኢየሱስ ነው